ሰላም፣ ከመይ ቀኒኹም ክቡራት ተኸታተልትና? ንሎሚ ታሪኻዊ ተጻዋታይ ሊቨርፑል ኣብዚ ግዜ እዚ ንክለብ ኣስቶን ቪላ ዘሰልጥን ዘሎ እንግሊዛዊ ስቴቨን ጀራርድ ድሕረ ባይትኡ ሒዝናልኩም መጺና ኣለና። ክትከታተሉና ብኽብሪ ንዕድም። ስቴቨን ጆርጅ ጀራርድ ጉንበት 30 1980 ኣብ ዊስተን መርሲሳይድ እዩ ተወሊዱ። ቆልዓ ከሎ ኩዕሶ እግሪ ምጽዋት ዝጀመረ ጀራርድ ምስ ምዕባይ ሓዉ እናኸደ እዩ ዝጻወት ነይሩ። ካብኡ ምስ ዝዓብዩ ይጻወት ምንባሩ ታሪኹ ይገልጽ። ካልእ ሰብ ክሪኦ ከሎ ስቕተኛን ሓፋርን ዝመስል ጀራርድ ኣብ ሜዳ ተኣትዩ ግና ካልእ ሰብ እዩ ዝቕየር። ፍጥነቱ፣ ቴክኒካዊ ክእለቱ፣ ሰዓራይ መንፈሱ ገና ንኡስ ከሎ እዩ ተስፋ ከም ዘለዎ ንብዙሓት ዘእምን እዩ ነይሩ። ሙሉእ ሜዳ ክመላለስ ዘየጸግሞ፣ ኣብ ዝተፈላለዩ ቦታታት ክጻወት ዝኽእል ዓቢ ተውህቦ ዘለዎ ተጻዋታይ ምዃኑ እውን ኣመስኪሩ እዩ። ነዚ ብቕዓትን ተስፋን ዘለዎ ቆልዓ ዝረኣዩ ናይታ ካብ ገዝኡ 10 ኪሎ ሜትር ርሒቓ ትርከብ ሊቨርፑል ስካውት ተቐላጢፎም ናብ ሊቨርፑል ኣምጺኦም ከጻውትዎ ጀመሩ። ኣብቲ ግዜ እቲ ወዲ 9 ዓመት እዩ ነይሩ ስቴቨን ጀራርድ። ፈለማ ብዘጋጠሞ ጸገም እግሪ ከምቲ ዝድለ ኣይተጻወተን። ጸኒሑ ድሕሪ ዝገበሮ ሕክምና ብሉጽ ብቕዓቱ ከርእን ካብቶም ምስኡ ዝጻወቱ ዝነበሩ ጸብለል ኢሉ ክረአ ጀመረ። ክሳብ ቀዋሚ ተጻዋታይ ክለብ ሊቨርፑል ዝኸውን ማንቸስተር ዩናይትድ ሓዊሱ ካልኦት ጋንታታት ምስአን ከጻወትኦ ፈቲነን እየን። ምስ ሊቨርፑልን ደገፍታን ፍሉይ ፍቕሪ ዘለዎ ስቲቪ ጂ ካብታ ጋንታ ነቕ ኣይበለን። ካብ 1989 ጀሚሩ ክሳብ 1998 ምስ ንኣሽቱ ጋንታ ሊቨርፑል ዝተጻወተ ጀራርድ 5 ሕዳር 1997 ናይ ፈለማ ኮንትራቱ ምስ ሊቨርፑል ፈረመ። ኣብ 29 ሕዳር 1998 ሊቨርፑል ኣንጻር ብላክበርን ኣብ ዝነበራ ጸወታ ተቐይሩ ኣትዩ ፈላሚት ጸወታ ምስ ዓባይ ጋንታ ሊቨርፑል ኣካየደ። ኣብ ብዙሕ ቦታታት ከይተጸገመ ክጻወት ዝኽእል ጀራርድ ኣብ ሜዳ ካብ ዝርእዮ ዝነበረ ብቕዓት ተወሳኺ ሓራቕን ሸርተተ ዝወርድ ተጻዋታይን ምዃኑ ኣደዳ ቀይሕ ካርድ ገይርዎ እዩ። ዘጋጥሞ ዝነበረ ተደጋጋሚ መጉዳእቲ እውን ክሳብ 2000 2001 ውድድር ዘመን ከምቲ ዝድለ ንኸይጻወት ዓንቂፍዎ እዩ። ኣብ 2000 2001 ኣብ ዘካየዶም ጸወታታት ግና 10 ሾትሳት ንሊቨርፑል ኣመዝጊቡ፣ ከምኡ እውን ምስታ ጋንታ ተዓዋቲ ኤኤፍ ካፕ፣ ፉትቦል ሊግ ካፕ፣ ከምኡ እውን ዩኤፋ ካፕ ኮይኑ እዩ። ብወልቁ ድማ ተዓዋቲ ያንግ ፕሌየር ኦፍ ዘ ይር ተባሂሉ ተመሪጹ እዩ። ኣብ ዝቐጸለ ወቕቲ ሊቨርፑል ተዓዋቲት ኤፍኤ ቻሪቲ ከምኡ እውን ዩኤፍኤ ሱፐር ካፕ ክትከውን ኣስተዋጽኦ ጀራርድ ልዑል እዩ ነይሩ። ኣብ መጋቢት 2003 ሊቨርፑል ኣንጻር ማንቸስተር ኣብ ዘካየደቶ ጸወታ ኣብ ልዕሊ ማንቸስተር ቀዳመይቲ ሸቱ ዘመዝገበ ጀራርድ ሊቨርፑል 2-0 ተዓዊታ ዋንጫ ፉትቦል ሊግ ካፕ ኣልዓለት። ኣብዚ እውን እጃም ጀራርድ ዝለዓለ እዩ ነይሩ። ብዘርኣዮ ብቕዓት፣ ክእለት መሪሕነት፣ ንጋንታኻ ማልያኻን ምጽዋት ኣብ ልቢ ብዙሓት ዝኣተወ ጀራርድ በቲ ናይ ሽዑ ኣሰልጣኒኡ ዝነበረ ጀራርድ ሆሊየር ዝነበሮ ንኣሽቱ ጸገማት ሕጽረት ልምዲ ኣማሊኡ ሓለቓ ጋንታ ሊቨርፑል ክኸውን እምነት ተገይሩሉ ኣብ ጥቅምቲ 2003 ኣብ 23 ዓመቱ ተሓርየ። ብድሕሪ እዚ ከይጸንሐ ምስታ ጋንታ ዘጽንሖ ውዕሊ 4 ዓመት ፈረመ። ኣብ 2003 2004 ኣሰልጣኒ ጀራርድ ሆሊየር ካብ ስርሑ ተባረረ። ኣብቲ ግዜ እቲ ብጉዕዞ ሊቨርፑል ብዙሕ ዘይተሓጎሰ ጀራርድ ናብ ቸልሲ ክኸይድ ኣብ ጫፍ በጺሑ ምንባሩ ይዝከር። ብዛዕባ እዚ ክዛረብ ከሎ ጀራርድ ንፈለማ ግዜ ካብ ሊቨርፑል ክወጽእ ዝሓሰብኩሉ ግዜ እዩ ነይሩ። ብጣዕሚ ከቢድ ግዜ ይብል። ፍሉያት ደገፍቲ ሊቨርፑል እውን ብተግባር ጀራርድ ኣይተሓጎሱን። ንስጳኛዊ ኣሰልጣኒ ራፋኤል ቤኒተዝ ዝቖጸረት ሊቨርፑል ድሕሪ ብዙሕ ጻዕሪ ንጀራርድ የእሚና ምስታ ጋንታ ክቕጽል ተሰማምዐ። ኣብ ዝቐጸሉ ጸወታታት ብመጉዳእቲ ዝረሓቐ ጀራርድ ኣብ ታሕሳስ 8 ካብ መጉዳእቲ ተመሊሱ ሊቨርፑል ኣንጻር ኦሎምፒያኮስ ኣውዲቕካ ምሕላፍ ጸወታ ሻምፒዮንስ ሊግ ኣውሮፓ ተሰሊፉ ካብ 25 ያርድ ቀሊዑ ዘመዝገባ ብልጽቲ ሸቶ ካብተን ዘይርስዓ ቅላዓት ጀራርድ እያ። ብድሕሪ እዚ እቲ ኣብ ልቢ ብዙሓት ደገፍቲ ኩዕሶ እግሪ ዝሰፈረ ዘይርሳዕ ታሪኽ ኢስታንቡል እዩ። ኣብ 2005 ዓመተ ምህረት ጸወታ ፍጻመ ሊቨርፑልን ኤሲ ሚላንን ዘራኸበ እዩ። እቲ ጸወታ ምስ ተጀመረ ኤሲ ሚላን ቅድሚ ዕረፍቲ ነቲ ጸወታ ዓብሊላ ሰለስተ ሾትሳት ኣመዝጊባ እያ መሪሓቶም። ክትዕወት ብዙሕ ግምት ዘይተገብረላ ሊቨርፑል ድሕሪ ዕረፍቲ ብመሪሕነት ጀራርድ ደሚቓ እያ ተራእያ። ጀራርድ ድሕሪ ዕረፍቲ ሸቶ ኣመዝገበ፣ ጋንትኡን ደገፍትን ኣበራትዐ። ተስፋ ዘይቆርጹ ደገፍቲ ሊቨርፑል ክሳብ መወዳእታ እቲ ጸወታ "You never walk alone" ዘመሩ። ሊቨርፑል ካብ ድሕሪት ተበጊሳ ማዕረ 3-3 ተፈላለየት። እቲ ጸወታ ብሪጎለ ናብ መን ትስዕር በጽሐ። እታ ካብ ውድቀት ተላዒልካ ክትዕወት ከም እትኽእል ዘርኣየት ሊቨርፑል በቲ ወናም ምልክት ዓወት ሊቨርፑል ጀራርድ ብበሳል ኣሰልጣኒ ቤኒተዝ ተሓጊዛ ሊቨርፑል 3-2 ተዓዊታ። ብቕዓት ጀራርድ ጀራርድ ኣብቲ ጸወታ ፍሉይ ነይሩ። ማን ኦፍ ደ ማች ተባሂሉ እውን ተመርጸ። እታ ጸወታን ምሸትን ካብ ተዘከርቲ ጸወታ ፍጻመ ሻምፒዮንስ ሊግ ኮይነን ኣብ ልቢ ብዙሓት ኣፍቀርቲ ኩዕሶ እግሪ ዝዝከራ እየን። ኣብቲ ዓመት ጀራርድ ዩኤፍኤ ፉትቦለር ኦፍ ደ ይር ተባሂሉ ተሸሊሙ እዩ። ብድሕሪ እዚ ጀራርድ ድሕሪ ከምዚ ዝበለ ዓወትን ለይትን ከመይ ኢለ እየ ካብ ሊቨርፑል ክወጽእ ኢሉ ገለጸ። ንጀራርድ ፍሉይ ፍቕርን ኣድናቖትን ዝነበሮ ሞሪኖ ኣብ 5 ነሓሰ 2005 ሰሙናዊ 100,000 መሃያ እናኸፈለ ከጻውቶ ሕቶ ኣቕረበ። ጀራርድ እውን ምናልባት ካብ ሊቨርፑል ክወጽእ ይኽእል እዩ እናተባህለ ምስታ ጋንታ ዘጽንሖ ውዕሊ 4 ዓመት ፈረመ። ኣብ ዝቐጸለ ውድድር 2005 2006 ኣብ 53 ጸወታታት ተሰሊፉ 23 ሸቶታት ንሊቨርፑል ኣበርከተላ። ብተወሳኺ እውን ፕሌየር ኦፍ ዘ ይር ተባሂሉ ተሓርዩ እዩ። ኣብ 2006 ጋንትኡ ኣንጻር ዌስትሃም ኣብ ዘካየደቶ ጸወታ ፍጻመ ኤፍኤ ካፕ ሸቶ ዘመዝገበ ጀራርድ ኣብ መዛዘሚ ጸወታ ኤፍኤ ካፕ፣ ሊግ ካፕ፣ ዩኤፍኤ ካፕ ከምኡውን ሻምፒዮንስ ሊግ ሸቶ ዘመዝገበ ተጻዋታይ ተባሂሉ ክብሪ ረኺቡ እዩ። ሊቨርፑል እውን ተዓዋቲት ኤፍኤ ካፕ 2006 ኮይና እያ። ኣብ 2007 ደጊመን ኣብ ፍጻመ ሻምፒዮንስ ሊግ ዝተረኸባ ሊቨርፑልን ኤሲ ሚላንን ኣብቲ ጸወታ ኤሲ ሚላን ሕነ ብምፍዳይ ተዓዊታ እያ። ኣብቲ ዓመት ጀራርድ ድሕሪ ካካ፣ ሜሲ፣ ሮናልዶ፣ ድሮግባ፣ ሮናልዲኒዮ ሻድሻይ ብሉጽ ተጻዋታይ ፊፋ 2007 ተባሂሉ ተሓርዩ እዩ። ኣብ 2008 መበል 300 ጸወታ ፕሪምየር ሊግ ንሊቨርፑል ኣንጻር ብላክበርን ዘካየደ ጀራርድ ብሓፈሻ ኣብቲ ዓመት 21 ሸቶታት ኣመዝጊቡ እዩ። ኣብ 2009 ሊቨርፑል ኣንጻር ማድሪድ ኣብ ዘካየደቶ ጸወታ ሻምፒዮንስ ሊግ ኣውሮፓ መበል 100 ጸወትኡ ኣብ ውድድራት ኣውሮፓ ምስ ሊቨርፑል ዝተጻወተ ጀራርድ ኣብቲ ጸወታ ክልተ ሸቶታት ኣመዝጊቡ ሊቨርፑል 4 ብ0 ተዓዊታ። ኣብ መጋቢት 22 2009 ጀራርድ ፈላመይቲ ናይ ፕሪምየር ሊግ ሃትሪኩ ኣብ ልዕሊ ኣስቶን ቪላ ኣመዝገበ። ኣብቲ ጸወታ ሊቨርፑል 5 ብ0 እያ ተዓዊታ። ኣብቲ ዓመት እውን ጀራርድ ንጊግስ ረቲዑ ብማሕበር ጸሓፍቲ ኩዕሶ እግሪ ብሉጽ ተጻዋታይ ናይቲ ዓመት ተባሂሉ ተሓርዩ። ድሕሪ 19 ዓመታት ንፈለማ ግዜ ነዚ ሽልማት ዝበቕዐ ተጻዋታይ ሊቨርፑል እውን እዩ። ኣብ 2009 2010 ውድድር ዘመን 500 ጸወታታት ንሊቨርፑል ዘካየደ ጀራርድ ኣብ 46 ጸወታታት 12 ሸቶታት ኣመዝጊቡ እዩ። ኣብቲ ግዜ እቲ እውን ብሉጽ ኣሰልጣኒየይ ከምኡውን ንዓይ ብሉጽ ብቕዓተይ ከውጽእ ሓጊዙኒ እዩ ዝበሎም ራፋኤል ቤኒተዝ ካብ ሊቨርፑል ዝወጸሉ ግዜ እዩ ነይሩ። ባየር ሙኒክ እውን ኣብቲ ዓመት ንጀራርድ ከተፈርሞ ሕቶ ኣቕሪባ ነይራ እያ። ምስ ሊቨርፑል ፍሉይ ፍቕሪ ዝነበሮ ጀራርድ ግና ፍቓደኛ ኣይነበረን። ድሕሪዚ ተደጋጋሚ መጥባሕቲ እግሪ ዘካየደ ጀራርድ ካብ ጉድኣቱ ተመሊሱ ንሊቨርፑል ሸቶ ምቑጻር ግና ኣየቋረጸን። ኣብ 2012 ሊቨርፑል ንካርዲፍ ሲቲ ብሪጎል ረቲዓ ተዓዋቲት ፉትቦል ሊግ ካፕ ኮይና እያ። ኣብቲ ዓመት እውን ጀራርድ 400 ጸወታታት ፕሪምየር ሊግ ምስ ሊቨርፑል ተሰሊፉ ተጻዊቱ እዩ። እቲ ጸወታ መርሲሳይድ ደርቢ ኣንጻር ኤቨርተን ምንባሩ እውን ጀራርድ ሃትሪክ ምስርሑ ፍሉይ ይገብሮ። ኣብ ሓምለ 2013 ተወሳኺ ኮንትራት ዝፈረመ ጀራርድ ልዕሊ 10 ዓመት ሓለቓ ጋንታ ሊቨርፑል ኮይኑ ዝመርሐ ብሕታዊ ተጻዋታይ ዝብል ክብሪ እውን ረኺቡ እዩ። ብተወሳኺ መበል 100 ሸቶኡ ኣብ ፕሪምየር ሊግ ዘመዝገበሉ ግዜ እውን ነይሩ። ሊቨርፑል ድሕሪ ነዊሕ ዓመታት ጽዋዕ ፕሪምየር ሊግ ክትዕወት ጫፍ ዝበጽሐትሉ፣ ኣብ መወዳእታ ጀራርድ ብዝገበሮ ስሕተት ብቸልሲ ተረቲዓ ካብ ንሕንሕ ዝተኣልየትሉ ካብ ዘይርስዑ ፍጻመታት እቲ ዓመት እዩ ነይሩ። ብዛዕባ እዚ ክዛረብ ከሎ ጀራርድ ድሕሪ እቲ ጸወታ እቲ ዝኸበደ ግዜ እዩ ነይሩ፣ ከምኡውን ኣብ ህይወተይ ብጣዕሚ ዝኸፍአ 3 ወርሒ የሕሊፈ እየ። ብውልቁ ግና ብሉጽ ግዜ ዘሕለፈሉ እዋን እዩ ነይሩ። 13 ሸቶታት ኣመዝጊቡ፣ 13 ኣቐቢሉ። ዝበዝሐ ኣሲስት ናይቲ ዓመት ምዃኑ እዩ። ፕሌየር ኦፍ ዘ ይር ተባሂሉ እውን ተመሪጹ እዩ። ኣብ ጥቅምቲ 2014 ኣብ መወዳእታ ወቕቲ 2014-15 ካብ ሊቨርፑል ከም ዝወጽእ ዝገለጸ ጀራርድ ኣብ ልዕሊ ባዝል ዘመዝገባ ሸቶ ሻምፒዮንስ ሊግ 30 ሸቶታት ዘመዝገበ ተጻዋታይ ሊቨርፑል ዝብል ክብሪ ረኺቡ እዩ። ጸኒሑ ግና እዚ ክብሪ ብግብጻዊ መሓመድ ሳላሕ ተመንጢሉ እዩ። ኣብ 4 ለካቲት 2015 ብሓፈሻ 700 ጸወታታት ንሊቨርፑል ተሰሊፉ ተጻዊቱ እዩ። ኣብ መጋቢት 22 እውን መበል 500 ጸወታ ፕሪምየር ሊግ ንሊቨርፑል ተጻዊቱ እዩ። እዚ ድማ ድሕሪ ሪያን ጊግስ ከምኡውን ጄሚ ካራገር ሳልሳይ ተጻዋታይ ንሓንቲ ክለብ 500 ጸወታታት ፕሪምየር ሊግ ተሰሊፉ ዝተጻወተ ዝብል ክብሪ እዩ። ኣብ ጉንበት 16 2015 ናይ መወዳእታ ጸወትኡ ምስ ሊቨርፑል ኮይኑ ኣንጻር ስቶክ ሲቲ ዝተጻወተ ጀራርድ ኣብቲ ጸወታ ንሊቨርፑል ካብ ስዕረት ዘየድሓነት ሸቶ ኣመዝጊቡ። ካብቲ ዝዓበየሉን ኩሉ ክብርታት ዝረኸበሉን ሊቨርፑል ካብ ልቢ ዝፈትዎምን ዝፈትውዎን ደገፍቲ ሊቨርፑል ብዕሊ ተሰናበተ። 7 ጥሪ 2015 ኣሜሪካዊት ጋንታ LA ጋላክሲ ንእንግሊዛዊ ጀራርድ ን18 ኣዋርሕ ከም ዘፈረመቶ ገለጸት። ኣብ 11 ሓምለ ናይ ፈለማ ጸወትኡ ዘካየደ ጀራርድ ኣብ 17 ሓምለ ፈላመይቲ ሸቶ ንጋንትኡ ኣቑጸረ። ኣብ ሕዳር 6 2016 ምስ LA ጋላክሲ ናይ መወዳእታ ጸወትኡ ኣካየደ። ኣብ ሕዳር 24 2016 ጀራርድ ኣብ 36 ዓመቱ ብዕሊ ካብ ጸወታ ኩዕሶ እግሪ ጫምኡ ከም ዝሰቐለ ገለጸ። ብሓፈሻ ንLA ጋላክሲ 34 ጸወታታት ተጻዊቱ ሓሙሽተ ሸቶታት ኣመዝጊቡ እዩ። ካብ 1999 ዓመተ ምህረት ጀሚሩ ምስ ሃገራዊት ጋንታ እንግሊዝ ተሰሊፉ ክጻወት ዝጀመረ ጀራርድ ምስ ዓባይ ጋንታ እንግሊዝ ኣብ ጉንበት 31 2000 ዓመተ ምህረት እዩ ኣንጻር ዩክሬን ሀ ኢሉ ክጻወት ዝጀመረ። ኣብ ናቱ ግዜ ብጎልደን ጀነሬሽን ዝፍለጡ ተጻወትቲ ዝነበርዋ እንግሊዝ ሓለቓ ጋንታ ኮይኑ መሪሑ ብዙሕ ጸወታ ኣካይዱ እዩ። ብሓፈሻ ጀራርድ ንሃገራዊት ጋንታ እንግሊዝ 118 ግዜ ተሰሊፉ ተጻዊቱ 22 ሸቶታት ብስሙ ኣመዝጊቡ እዩ። ክሳብ 2014 እውን ነታ ሃገራዊት ጋንታ ኣገልጊሉ እዩ። ስቴቨን ጀራርድ ኣብ መስከረም 2017 ንመንእሰያት ጋንታ ሊቨርፑል ከሰልጥን ጀመረ። ኣብ ሜዳ ዘርእዮ ብቕዓት፣ ክእለት ኣተሓሕዛ ተጻወትቲ፣ እሩም ጠባይን ኣቐዲሙ ዝተላበሰ ጀራርድ ውራይ ምስልጣን ኣየጸገሞን። ንክሎፕ ሓዊሱ ንብዙሓት ኣባላት ሊቨርፑል እውን ኣገሪሙ እዩ። ኣብ 2017 18 እውን ትሕቲ 18 ዓመት ጋንታ ሊቨርፑል ከሰልጥን ተሰማምዐ። ድሕሪ እዚ እውን ፍቓድ ምስልጣን ስለ ዝረኸበ ንትሕቲ 19 ዓመት ጋንታ ሊቨርፑል ተረከበ። ብዙሕ ከይጸንሐ ግና ኣብ ሚያዝያ 2018 ስኮትላንዳዊት ጋንታ ሬንጀርስ ከሰልጥና ጻውዒት ኣቕረበትሉ። ነዚ ጻውዒት ዝተቐበለ ጀራርድ ኣብ ወርሒ ሰነ ውድድር ዘመን 2018-19 ን4 ዓመታት ምስታ ጋንታ ዘጽንሖ ውዕል ፈረመ። ካብ ፈለማ ነታ ጋንታ መሪሑ ብሉጽ ብቕዓት ምስልጣን ዘርኣየ ጀራርድ ብብዙሓት ናእዳ ረኺቡ እዩ። ኣብ ፈለማ ዓመቱ በታ ቀንዲ መናሓንሕቲ ሬንጀርስ ዝኾነት ሰልቲክ ተረቲዑ እዩ። ድሕሪ እዚ ግና ኣብ 2020 2021 ንሰልቲክ ኣብ ክልተ እግሪ ጸወታ ረቲዑ ሬንጀርስ ሙሉእ ውድድር ዘመን ከይተሳዕረት ድሕሪ 10 ዓመት ንፈለማ ግዜ ሻምፒዮን ስኮቲሽ ፕሪምየር ሊግ ክትከውን ኣብቂዑ እዩ። ኣብ 2019-20 ውድድር ዘመን ንራፋኤል ቤኒተዝ ዘባረረት ኒውካስትል ጻውዒት ኣቕሪባትሉ ምንባራ ይዝከር። ጀራርድ ንጻውዒት ኒውካስትል ኣይተቐበለን። ሕዳር 11 2021 እንግሊዛዊት ክለብ ኣስቶን ቪላ ጀራርድ ን3 ዓመት ነታ ጋንታ ከሰልጥና ሓረየቶ። ሕቶኣ ዝተቐበለ ጀራርድ ናብ ፕሪምየር ሊግ ተመሊሱ ይርከብ። ኣስቶን ቪላ ውዕል መፍረሲ 4 ሚልዮን ፓውንድ እያ ከፊላ። በዚ ተግባር ዘይተሓጎሱ ደገፍቲ ሬንጀርስ ግና ብሕርቃን ብዙሕ መርገም ናብ ጀራርድ ኣዝኒቦም እዮም። ምስ ኣስቶን ቪላ ቀዳመይቲ ጸወታ ኣንጻር ብራይተን ዘካየደ ጀራርድ ኣብ ሜድኡ 2-0 ተዓዊቱ እዩ። ንኣስቶን ቪላ መሪሑ እንታይ ክብርታት የምጽእ ግዜ ዝምልሶ ጉዳይ እዩ። እንተ ብዙሓት ግና ጀራርድ ከምቲ ተጻዋታይ ኮይኑ ዝደመቐ ኣሰልጣኒ ኮይኑ ከም ዝደምቕ ግምቶም ገሊጾም እዮም። ሓንቲ መዓልቲ ነታ ተፍቅሮን ዘፍቅራን ሊቨርፑል ከም ዘሰልጥን ትጽቢት ብዙሓት ደገፍቲ እታ ጋንታ እዩ። ካብ ኩዕሶ እግሪ ወጻኢ ኣብ ካልእ ብዙሕ ዘይረአን ብጠባዩ ዝምስገን ጀራርድ ኣብ 16 ሰነ 2007 ምስ ሞዴል ኣሌክስ ካረን ቃል ኪዳን ኣሲሩ እዩ። ኣብዚ ግዜ እዚ እውን ምስ ሓዳሩን ኣርባዕተ ደቁን እዩ ዝነብር። ብብዙሓት ተጻወትትን ኣሰልጠንትን ዝድነቕ ጀራርድ ዝኾነ ኣሰልጣኒ ኣብ ጋንትኡ ክሪኦ ዝደሊ ተጻዋታይ ምንባሩ ኣይሰሓትን። ብዛዕባ እዚ ሞሪኖ ክዛረብ ከሎ ጀራርድ እቲ ብጣዕሚ ዘድንቖ ጸላእየይ እዩ ነይሩ። ኩሉ ግዜ ኣንጻር ሊቨርፑል ክጻወት ከለኹ ናተይ ክኸውን እየ ዝምነዮ። ኣብ ቸልሲ፣ ማድሪድ፣ ኢንተር ከለኹ መሪጸዮ እየ። ናብ ጋንታይ ከእትዎ እውን ፈቲነ እየ። ኣይኮነለይን። በቃ ንሱ ንሊቨርፑል ኢሉ ዝተፈጥረ ብሉጽ ተጻዋታይ እዩ ይብል። ሰር ኣሌክስ ፈርጉሰን ብወገኑ ብጽሞና ኩሉ ግዜ ንጀራርድ ምስ ተዓዘብክዎ እየ። ኣብ ሜዳ ኣብ ኩሉ ትሪኦ ብሉጽ ተጻዋታይ እዩ። ዝኾነ ሰብ ኣብ ጋንትኡ ክሪኦ ዝደሊ ተጻዋታይ እዩ ይብል። ዚነዲን ዚዳን ብወገኑ ንሱ ዝበለጸ ተጻዋታይ ዓለምና እዩ። ከም ሜስን ሮናልዶን ትኹረት ኣይረኸበን፣ ግና ንሱ ብሉጽ ተጻዋታይ እዩ። ኣብ 2009 ዝበሎ እዩ። ምስ ብዙሓት ተጻወትቲ ተጻዊተ እየ። ክንዲ ጀራርድ ዝመጽእ ግና የለን። ድሕሪ ዚዳን ዝሰርዖ ተጻዋታይ እዩ ንዓይ ማይክል ኦውን። ንሱ ፈጣሪ ኩዕሶ ከም ዣቪ እዩ። ተወሳኺ ግና ሓይሊ፣ ብርትዐ፣ መሪሕነት፣ ጎል ናይ ምምዝጋብ ብቕዓት፣ ንኻልኦት ተጻወትቲ ኣብነት ዝኸውንን ብዘይ ጥርጥር ኣብ ጎነይ ካብ ዝተጻወቱ ተጻወትቲ እቲ ዝበለጸ እዩ ንዓይ። ስጳኛዊ ፈርናንዶ ቶረስ። ኣብ ዓለም ዘይትክኡ ውሑዳት ተጻወትቲ እዮም ዘለዉ። ካብኦም ሓደ ጀራርድ እዩ። ጥራይ ዘይትካእ ተጻዋታይ እውን ኣይኮነን፣ ዘይትካእ ካፕቴን እዩ። ንሊቨርፑል ዝገበረላ ነገር ረኣዩ። ሉዊስ ስዋሬዝ። ጀራርድ ኣብ ናተይ ጋንታ ካፕቴን ምገበርክዎ። ንሱ ኣብ ዝኾነ ቦታ ክጻወት ዝኽእል ምሉእ ተጻዋታይ እዩ። ጎል ከእቱ ዝኽእል ስምዒታዊ ታሪኻዊ ተጻዋታይ እዩ፣ ፍራንሲስኮ ቶቲ። ሓደ ሓደ ግዜ ከም ጀራርድ ዓይነት ተጻወትቲ የድልዩኻ እዮም። ንዓይ ናይ ዝሓለፉ 5 ዓመታት ናይ ዓለም ብሉጽ ተጻዋታይ እዩ ጀራርድ። ፔለ ኣብ 2006 ዝበሎ እዩ። ስቲቪ ጂ ኩሉ ነገር ክገብር ዝኽእል ተጻዋታይ እዩ። ከምኡ ዓይነት ተጻዋታይ ክትክእ ኣጸጋሚ እዩ። ማሪዮ ባላቶሊ። ንጀራርድ ዓቢ ኣድናቖት ኣሎኒ። ልቢ ኣንበሳ ዝውንን ብሉጽ ተጻዋታይ ዘመናዊ ኩዕሶ እግሪ እዩ። ከጥቅዕን ክከላኸልን ዘይጽግሞ ተጻዋታይ። ካካ። ጀራርድ ምሉእ ተጻዋታይ እዩ። ኣብ ሜዳ ዕዉት፣ ሸቶ ከመዝግብ ዘይጽግሞ፣ ታክል ምውራድ ዘይሽግሮ፣ ንጋንትኡ ዝመርሕ ብሉጽ ተጻዋታይ እዩ። በዚ ድማ ብጣዕሚ እየ ዘድንቖ። ፓትሪስ ቬራ። ንዓኻ መን እዩ ኣብ ሊቨርፑል ክትክኣካ ኢልኩም ተሓቲትኩምኒ፣ ብርግጽ ስቴቨን ጀራርድ እዩ መልሰይ። የርገን ክሎፕ። ሰራውር ደመይ ተተበቲኹ ናይ ሊቨርፑል ቀይሕ ደም እየ ዝደሚ።